ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 29 ጉንበት ፍርቂ መዓልትን ፍረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። መራሕቲ ሰርቢያን ኤኳቶርያል ጊንን ናይ ዮሃና መልእኽቲ ሰዲዶም። ልኡኽ ውድብ ትምህርቲ፣ ስነ ፍልጠትን ባህልን ሕቡራት ሃገራት ዩኔስኮ ምስ ላዕለዎት ሰብ መዚ መንግስቲ ኤርትራ ዘትዩ። ጽምብል መበል 35 ዓመት ናጽነት ኤርትራ ኣብ ቀጽሪ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ጀኔቫ ተባዒሉ። ኣሜሪካን ኢራንን ስምምዕ ምቁራጽ ተኹሲ ብ60 መዓልታት ንምንዋሕን ዝርርብ ንምጅማርን ኣብ መባእታዊ ስምምዕ በጺሐን። ኤውሮጳዊ ሕብረት ኣብ ልዕሊ እስራኤላውያን ሰፋሮ ሓድሽ እገዳ ኣጽዲቑ። ሩስያ ተወሳኺ ሰራዊት ኣሜሪካ ናብ ዶባታ ምውፋር ዘይቅቡልን ንዞባዊ ወጥሪ ዘጋድድን ከም ዝኾነ ጠንቂቓ። ዝርዝር ዜና። መራሕቲ ሰርቢያን ኤኳቶርያል ጊኒን ብምኽንያት መበል 35 ዓመት ናጽነት ኤርትራ ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕረዚደንት ሪፓብሊክ ሰርቢያ ኣሌክሳንደር ቩቺችን ፕረዚደንት ሪፓብሊክ ኤኳቶርያል ጊኒ ኦቢያንግ ንጉዌማ ምባሶንጎን ብስሞም ከምኡውን ብስም መንግስታቶምን ህዝብታቶምን ኣብ ዝሰደድዎ መልእኽቲ ንፕረዚደንት ኢሳያስ ኣፈወርቂ ምሉእ ጥዕናን ኣሳልጦ ስራሕን ንኤርትራን ህዝባን ድማ ራህዋን ሰላምን ተመንዮም። ንሳቶም ኣስዒቦም ምስ ኤርትራ ዝጸንሖም ሕውነታዊ ዝምድናታት ንምምዕባልን ንምስፋሕን ዘለዎም ድሌትን ቁርብነትን ኣረጋጊጾም። ልኡኽ ውድብ ትምህርቲ፣ ስነ ፍልጠትን ባህልን ሕቡራት ሃገራት ማለት ዩኔስኮ ትማሊ 28 ጉንበት ምስ ላዕለዎት ሰብ መዚ መንግስቲ ኤርትራ ኣብ ክልተኣዊ ምትሕግጋዝን ሓባራዊ ኣገዳስነት ዘለዎም ጉዳያትን ዘትዩ። እቲ ብተሓጋጋዚ ዋና ዳይሬክተር ናይቲ ውድብ ኣሰይድ መሓመድ ኣልፈርናዋኒ ዝተመርሐን ዳይሬክተር እቲ ውድብ ኣብ ዞባ ምብራቕ ኣፍሪቃ ሚስ ሉዊዝ ሃክሰት ሃውዝ እትርከቦን ልኡኽ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ዜና ኣቶ የማነ ገብረ መስቀል፣ ሚኒስተር ትምህርቲ ዶክተር ሓሊማ መሓመድ፣ ከምኡውን ምስ ኮሚሽነር ባህልን ስፖርትን ኣምባሳደር ዘመደ ተኸለ ዝገበሮ ልኡኽ ኣብ ጽላታት ትምህርቲ፣ ስነዳን ምዝገባን፣ ሃብታም ታሪኻውን ረቂቕን ውርሻታት ኤርትራ፣ ከምኡውን ምልውዋጥ ተመክሮ ዲጂታዊ ስነ ፍልጠትን ሰብ ሰርሖ ብልሕን ኣብ ትምህርትን ሓበሬታን ዘተኮረ ዝርርብ ኣካይዱ። ኣብቲ ኣወሃሃዲት ትካላት ውድብ ሕቡራት ሃገራት ኣብ ኤርትራ ሚስ ናሃላ ቫልጂ እውን ዝተሳተፈቶ ርክባት፣ ነዝጸንሐ ምትሕብባር ምስ ግዜ ንምስፋሕን ንምድንፋዕን ሰፊሕ ምርድዳእ ተገይሩ። ጽምብል መበል 35 ዓመት ናጽነት ኤርትራ፣ ጽንዓትና ዋሕስና ብዝብል ቴማ ብ27 ጉንበት ኣብ ቀጽሪ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ጀኔቫ ተባዒሉ። ኣብቲ ብባህላዊ እንግዶት ዝማዕረገ ስነ ስርዓት ኣብ ጀኔቫ ዝመደበሮም ኣምባሳደራት፣ ወከልትን ሓለፍትን ኣህጉራውያን ትካላትን ውድባትን ከምኡውን ኣባላት ኤርትራዊ ውዳበታት ተሳቲፎም። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ከምኡውን ቀዋሚ ልኡኽ ኤርትራ ኣብ ውድብ ሕቡራት ሃገራት ጀኔቫን ካልኦት ኣህጉራውያን ትካላትን ኣቶ ሃብቶም ዘርኣይ ኣብ ዘስምዖ ቃል፣ ህዝቢ ኤርትራ ነቲ ብርእሰ ሓያላን ዝተነፍጎ ሕጋውን ሰብኣውን መሰል ርእሰ ውሳኔን ናጽነትን ነዊሕን መሪርን ተጋድሎ ብምክያድ ብደሙ ከም ዘረጋገጾ ጠቒሱ፣ ሉዓላውነቱ ዓቂቡ ቁጠባዊ ሓርነት ንምርግጋጽን ማሕበራዊ ፍትሒ ንምንጋስን ዝጀመሮ ጉዕዞ ልምዓት ዘተባብዕ ውጽኢት ኣመዝጊቡ ከም ዘሎ ኣብሪሁ። ኣቶ ሃብቶም ኣስዒቡ፣ ኣብ ዝሓለፈ ናይ ናጽነት ዓመታት ኣብ ምዕቃብ ሓመድን ማይን፣ ኣገልግሎታት ትምህርትን ጥዕናን፣ ከምኡውን ካልእ ጽላታት ብዝተገበረ ወፍሪ፣ ንዘላቒ መጻኢ ድልዱል መሰረት ተነቢሩ ከም ዘሎ ብምሕባር፣ ዝዓመምናዮ ሓያል፣ ዝተርፈና ከኣ ብዙሕ ምዃኑ ብምእማን፣ ናብ ሸቶና ንምብጻሕ ብሓያል ስጉሚ ንምርሽ ኣለና ክብል ገሊጹ። እቲ ኣጋጣሚ ንብዙሕነት ሕብረተሰብና፣ ተፈጥሮኣዊ ጸጋታት ኤርትራ፣ ከምኡውን ንዲፕሎማስያዊ ንጥፈታት ብዝገልጽ ስእላዊ ምርኢት ተሰንዩ ነይሩ። ኣብ ዝተፈላለያ ሃገራት ዝነብሩ ኤርትራውያን፣ ጽንዓትና ዋሕስና ብዝብል ቴማ መበል 35 ዓመት ጽምብል ናጽነት ብኽብ ዝበለ ሃገራዊ ወነን ማዕርግን ጸንቢሎም። ከካብ ቦትኡ ዝበጽሐና ሓበሬታ ኣርሴማ ኣስመሮም ብመልክዕ ጸብጻብ ኣወሃሂዳቶ ኣላ። ግርመስቀል ገረዝጊሄር ከቕርቦ እዩ። በዚ መሰረት ኤርትራውያን ነበርቲ ሽወደን ከም ወትሩ ሓድነቶም ብምድልዳል ኣብ ምስግጋር ትውፊታት ኣበርክቶኦም ኣብ ሃገራዊ ህንጸት ከም ዘዕዝዙ በብከተማኦም ኣብ ዝወደብዎ ጽምብላት ኣረጋጊጾም። ኣብ ከተማ ስቶክሆልም ኣብ ዝተኻየደ ጽምብል ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ መሓመድ ዓሊ መሓመድ ስዒድ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃና ድሕሪ ምባል፣ ናጽነትና ብመሪር ቃልስን ረዚን መስዋእትን ዝተጨበጠ እምበር ከም ገጸ በረኸት ዝተዋህበ ስለ ዘይኮነ፣ ብልዑል ወኒ ምጽምባልና ዘምሕረልናን ዘሐብነናን ከም ዝኾነ ኣረዲኡ። ኣቦ ወንበር ኣወሃዲ ሽማግለ ሃገራዊ በዓላት ኣቶ ኣለም ተኽለገርጊሽ ብወገኑ፣ ህዝቢ ኤርትራ ብሓያልን ታህዲድን ከይተዳህለን ከይተንበርከኸን ኩለንተናዊ መስዋእቲ ከፊሉ ናብዚ ትስፉው መድረኽ ከም ዝበጽሐ ብምጥቃስ፣ ሕጂ እውን ጽንዓትና እዩ ዋሕስና ክብል ገሊጹ። ኣቶ ኣለም ኣስዒቡ፣ ቤትና ዝተሰምየ ኤርትራዊ ማእከል ኣብ ሽወደን ንምህናጽ ተበግሶ ተጀሚሩ ከም ዘሎ ብምሕባር፣ ነዚ ንምዕዋት ነፍሲ ወከፍ ኤርትራዊ ገንዘባዊ ኣበርክቶ ክገብር ተወሲኑ ከም ዘሎ ኣገንዚቡ። ኣብቲ ጽምብል ኣብ ሽወደን ተወሊዶም ኣብ ክለባት ኩዕሶ እግሪ እታ ሃገር ስሞም እናጎልሐ ዝመጽእ ዘሎ ኣባላት ሕርይቲ ጋንታ ኩዕሶ እግሪ ኤርትራ ዝኾኑ መንእሰያት ምስ ህዝቢ ክላለዩ እንከለዉ፣ ህቡብ ኤርትራዊ ሽወደናዊ ተጻዋታይ ክለብ ሊቨርፑል ኣለክሳንደር ኢሳቕ ካብ ዓዲ እንግሊዝ ብቪድዮ ናይ ዮሃና መልእኽቲ ኣመሓላሊፉ። ብተመሳሳሊ ኤርትራውያን ነበርቲ ከተማታት ኖርወይ ኣብ ዝወደብዎ ጽምብላት፣ ሓላፊ ቆንስላዊ ጉዳያት ኣቶ የማነ ገብረኪዳን ኣብ ዘስምዖ ቃል፣ ንትርጉምን ኣገዳስነትን ናይቲ በዓል ብምግላጽ፣ ህዝቢ መስዋእቲ ከፊሉ ዝጨበጦም ትውፊታት ኣሕሊፉ ከይህብን ኣብ ሓድነቱ ክጸንዕን ኣዘኻኺሩ። ብኻልእ ወገን ድማ፣ ኤርትራውያን ነበርቲ ኣንጎላ፣ ጋና፣ ጊኒ ኮናክሪን ሰራሊዮንን ብዝተፈላለየ መሰናድኦታት መበል 35 ዓመት ጽምብል ናጽነት ከም ዘብዓሉ ከካብ ቦትኡ ዝበጽሐና ሓበሬታ ኣፍሊጡ። ኣብ ከተማ ሉዋንዳ፣ ኣንጎላ፣ ንወርሒ ዝቐጸለ ስፖርታዊ ንጥፈታት ከምኡውን ባህላዊ ምርኢት ህጻውንቲ ክካየድ እንከሎ፣ ብ23 ጉንበት ድማ ልዕሊ 2000 ዜጋታት ኣብ ዝተረኽብሉ ድሙቕ ጽምብል ተኻይዱ። እዚ ከምዚ ኢሉ እንከሎ፣ ኣብ ሕቡራት መንግስታት ኣሜሪካ ከተማታት ኣትላንታ፣ ሲንሲናቲ፣ ሴንት ጆሴፍ፣ ካንሳስ ሲቲ፣ ሴንት ሉዊስ፣ ሱ ፎልስ፣ ኢንዲያናፖሊስ፣ ሲው ሲቲ፣ ዲሞይን፣ ሉዊቪል፣ ደይተንን ኮሎምበስን ዝነብሩ ኤርትራውያን ሰብ መዚ ኣሜሪካ ዝተረኽብሉ ምዕሩግ ስነ ስርዓት ወዲቦም። እቲ ጽምብል ንኹሎም ብሄራትና ብዝውክል ኣልባሳትን ትልሂታትን፣ ከምኡውን ንቖልዑን መንእሰያትን ምስ ሃገሮምን መንነቶምን ብዘላልን ዘተኣሳስርን መደባት ዝተሰነየ እዩ ነይሩ። ኣብቲ ጽምብላት ወጻእተኛታት ኣዕሩኽ ኤርትራ ናይ ዮሃና መልእኽቲ ከመሓላልፉ እንከለዉ፣ ኣብተን ዝነብሩለን ሃገራት ተማሂሮም ካብ ኮሌጅ ዝተመረቑን ናይ ካልኣይ ደረጃ ትምህርቶም ዝዛዘሙን ተምሃሮ ድማ መመረቕታ ተገይሩሎም። ኣብ ዞባ ማእከል ኣብ 2025 ንዝተሰላሰለ ንጥፈታት ምግራብን ምፍዋስ ማይ ኩዖታትን ዝገምገመ ርክብ ትማሊ 28 ጉንበት ኣብ ኣስመራ ተኻይዱ። ወኪል ኤርና ዳንኤል ወልዱ ብመልክዕ ጸብጻብ ኣዳልይዎ ኣሎ። ዳንኤል ገብረሂወት ከተቕርቦ እያ። በዓልቲ ስልጣን ኣግራብን እንስሳ ዘገዳምን ኣብ 2025 ኣብ ዞባ ማእከል ንዝተሰላሰለ ንጥፈታት ምግራብን ምፍዋስ ማይ ኩዖታትን ዝገምገመ ርክብ ኣካይዱ። ሓላፊ ጨንፈር ልምዓት ኣግራብ ኣቶ ሙሴ ሮቤል ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመት ነቲ መደብ ንምዕዋት 2.8 ሚልዮን ፈልስታት ኣግራብ ከም እተዳለወ ብምጥቃስ፣ ኣስታት 66 ሚእታዊት ካብኡ ድማ ብተሳትፎ ምምሕዳራት፣ ሚኒስትርታትን ካልኦት ትካላት መንግስትን፣ ሓይልታት ምክልኻልን ጸጥታን፣ ህግደፍን ሃገራውያን ማሕበራትን፣ ከምኡውን ኩባንያታት ህንጻን ካልኦትን ከም እተተኽለ ገሊጹ። ኣብ ምፍዋስ ማይ ኩዖ ድማ 358 ሄክታር ሓድሽ ቅናታዊ ዛላ ክስራሕ እንከሎ፣ 196 ሄክታር ከም እተጸገነ ኣነጺሩ። ብተወሳኺ ብወፍሪ ተምሃሮ ንልምዓት ልዕሊ 251,000 ፈልስታት ገረብ ክትከል እንከሎ፣ 489 ኪሎ ሜተር ሓድሽ ቅናታዊ ዛላ ተሰሪሑ፣ 63 ኪሎ ሜተር ተጸጊኑ፣ ከምኡውን 473 ሜትሮ ኩቦ ከትሪ ከም እተሰርሐ ሓቢሩ። ዝተተኽለ ፈልስታት ውሕስነት ረኺቡ ክጸድቕን ኣብቲ ዝድለ ደረጃ ክበጽሕን ድሕሪ ምትካል ዝካየድ ንጥፈታት ኣገዳስን ወሳንን ከም ዝኾነ ኣቶ ሙሴ ኣገንዚቡ። ተሳተፍቲ ኣብ ዝሃብዎ ርእይቶ፣ ዝወጸን ዝትግበርን መደብ ክነጻጸር፣ ኣብ ዝተተኽለ ኣግራብ ክንደይ ከም ዝጸደቐ ክግምገም፣ ዘይጸደቐ ክትካእ፣ ከምኡውን ንውልቀ ገረብቲ ምትብባዕ ክግበር ዝብል ርእይቶታት ኣቕሪቦም። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ኣብ ዝሃቦ መዛዘሚ ቃል፣ ኣብ 2025 ክራማት ደንጉዩ ብምጅማሩ ንናይ ምግራብ መደባት ብኣሉታ ከም ዝጸለዎ ብምጥቃስ፣ መደባት 2026 ንምዕዋት ኩለን ዝምልከተን ኣካላት ምድላዋተን ከጻፍፋ ኣተሓሳሲቡ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ኣብ ዝሃቦ ቃል፣ ተሳታፍነት ትካላት መንግስቲ ከምኡ እውን ሓይልታት ምክልኻልን ጸጥታን ኣብ ትግባረ ዝወጽእ መደባት ብምምጓስ፣ ሎሚ ዓመት ብዝለዓለ ክድፋኣሉ ጸዊዑ። ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም ክቡራት ተዓዘብትና። ዜናታት ሃገራት ወጻኢ ቀጺሉ ዝስዕብ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካን ኢራንን ኣብ መንጎአን ዝተበጽሐ ስምምዕ ምቁራጽ ተኹሲ ብ60 መዓልታት ንምንዋሕን ኣብ ጉዳይ ኒውክለሳዊ መደባት ወግዓዊ ዝርርብ ንምጅማርን ኣብ መባእታዊ ስምምዕ ከም ዝበጽሓ ተቓሊሑ። እቲ ስምምዕ ኢራን ብመጻብቦ ሆርሙዝ ዝካየድ ምንቅስቓስ ንግዳውያን መራኽብ ክፉት ክትገብርን ኣብቲ ማያዊ መስመር ዘጻወደቶ ነተጉቲ ኣብ ውሽጢ 30 መዓልታት ከተወግድን፣ ኣሜሪካ ድማ ኣብ ልዕሊ ካብን ናብን ወደባት ኢራን ዝካየድ ምንቅስቓስ መራኽብ ኣጽኒዓቶ ዝጸንሐት እገዳ ከተልዕል ዝብል እዩ። ብዘይካዚ ኢራን ዳግማይ ሰደድ ነዳዲ ክትጅምር ዘፍቅድ ከም ዝኾነ እውን ተሓቢሩ ኣሎ። ይኹን እምበር እቲ መባእታዊ ስምምዕ ተግባራዊ ክኸውን ብመራሕቲ ኣሜሪካን ኢራንን ክጸድቕ ኣለዎ። ፕረዚደንት ትራምፕ እቲ ስምምዕ ንጠለባት ኣሜሪካ ዘማልእ ከም ዝኾነ ንምርግጋጽ ተወሳኺ ግዜ ከም ዘድልዮ እዩ ሓቢሩ ዘሎ። እዚ ከምዚ ኢሉ እንከሎ፣ ሰራዊት ኢራን ክሊ ኣየር ሃገሩ ጥሒሳ ንዝኣተወት ሰብ ኣልቦ ነፋሪት ኣሜሪካ ወቒዑ ከም ዘውደቐ ኣፍሊጡ ኣሎ። ይኹን እምበር ማእከላይ እዚ ኣሜሪካ ነቲ ብኢራን ዝተዋህበ መግለጺ ካብ ሓቂ ዝረሓቐ ክብል ነጺግዎ ኣሎ። ኤውሮጳዊ ሕብረት ትማሊ 28 ጉንበት ኣብ ልዕሊ እስራኤላውያን ሰፋሮ ሓድሽ እገዳ ኣጽዲቑ። እቲ እገዳ ኣብ ምዕራባዊ ገማግም ኣብ ልዕሊ ዝርከቡ ፍልስጤማውያን ኣብ ዝተፈጸመ ግህሰት ሰብኣዊ መሰላት ንዝተሳተፉ ኣርባዕተ ትካላትን ሰለስተ ውልቀ ሰባትን ዕላማ ዝገበረ እዩ። እዚ ሓድሽ እገዳ እቶም እስራኤላውያን ሰፋሮ ናብ ኤውሮጳ ከይገሹ ዝኽልክልን ናይ ባንኪ ሕሳባቶም ዘደስክልን ምዃኑ ተፈሊጡ ኣሎ። መንግስቲ እስራኤል ነቲ ብኤውሮጳዊ ሕብረት ኣብ ልዕሊ ዜጋታቱ ዝጸደቐ እገዳ ኮኒንዎ ኣሎ። ሚኒስተራት ጉዳያት ወጻኢ ኣባል ሃገራት ኤውሮጳዊ ሕብረት ብ11 ጉንበት ኣብ ከተማ ብራስለስ ኣብ ዘካየድዎ ርክብ ነቲ እገዳ ንምጽዳቕ ኣብ ስምምዕ ከም ዝበጽሑ ዝዝከር እዩ። እዚ ከምዚ ኢሉ እንከሎ፣ ኤውሮጳዊ ሕብረት ኣብ ልዕሊ 10 ላዕለዎት መራሕቲ ምንቅስቓስ ሓማስ እገዳ ኣጽዲቑ ኣሎ። እስራኤል ካብ 2023 ኣብ ምዕራባዊ ገማግም ብዘካየደቶ ስርሒታት ልዕሊ 1500 ፍልስጤማውያን ክቕተሉ ከለዉ፣ ኣስታት 11,000 ከም ዝቖሰሉን ኣስታት 22,000 ኣብ ትሕቲ ቀይዲ ከም ዝኣተዉን ጸብጻባት ይሕብሩ። መንግስቲ ሩስያ ተወሳኺ ሰራዊት ኣሜሪካ ናብ ዶባት ሃገሩ ምውፋር ዘይቅቡልን ንዞባዊ ወጥሪ ዘጋድድን ከም ዝኾነ ጠንቂቑ። እዚ መጠንቀቕታ ዝተዋህበ ፕረዚደንት ዶናልድ ትራምፕ ናብ ፖላንድ ተወሳኺ ሰራዊት ከም ዝልእኽ ድሕሪ ምሕባሩ እዩ። ኣፈኛ ሚኒስትሪ ጉዳያት ወጻኢ ሩስያ ትማሊ 28 ጉንበት ኣብ ዝሃበቶ መግለጺ፣ ቁጽሪ ናይቲ ኣብ ኤውሮጳ ዓስኪሩ ዘሎ ሰራዊት ኣሜሪካ ምንካይ ነቲ ብፖሊሲታት ኪዳን ሰሜን ኣትላንቲክ ኔቶ ዝተፈጥረ ዘይሚዛናዊ ጸጥታዊ ኩነታት ንምርግጋእ እንኮ ርትዓዊ ስጉምቲ ከም ዝኸውን ሓቢራ። በንጻሩ፣ ተወሰኽቲ ወታደራት ኣሜሪካ ኣብቲ ዞባ ምውፋር ተፈጢሩ ንዘሎ ወጥሪ ዘጋድድን ሩስያ መልሰ ግብሪ ክትህበሉ ዘገድድን ከም ዝኾነ እታ ኣፈኛ ነጺራ። ኣሜሪካ 5,000 ተወሰኽቲ ወታደራት ናብ ፖላንድ ክትልእኽ ምዃና ፕረዚደንት ዶናልድ ትራምፕ 22 ጉንበት ምሕባሩ ዝዝከር እዩ። እቲ ውጥን መርኣያ ናይቲ ኣሜሪካ ምስ ኤውሮጳ ብሓፈሻ፣ ምስ ፖላንድ ድማ ብፍላይ ዘለዋ ወታደራውን ጸጥታውን ሽርክነት ምዃኑ ዝገለጸ ፕረዚደንት ትራምፕ፣ ኣብ ቀረባ መጻኢ ከም ዝትግበር እዩ ኣረዲኡ ዘሎ። ኣብ ኣህጉር ኤውሮጳ ኣስታት 100,000 ወታደራት ኣስፊራ ዘላ ኣሜሪካ፣ ዝበዝሐ ካብኡ ኣብ ጀርመን ከም ዘሎ ይፍለጥ። ኣሜሪካ ንቁጽሪ ናይቲ ብጀርመን ተዋፊሩ ዘሎ ሰራዊታ ብ5,000 ከተጉድሎ ምዃና ክትሕብር ጸኒሓ ኣላ። ቀዳማይ ሚኒስተር እስራኤል ቤንጃሚን ነታንያሁ፣ ሰራዊት ሃገሩ ኣብ ወሽመጥ ቃዛ ዘሎ ወታደራዊ ቁጽጽር ናብ 70 ሚእታዊት ከስፍሖ ትእዛዝ ሂቡ። ሰራዊት እስራኤል ኣብዚ እዋን እዚ 60 ሚእታዊት ክፋል ወሽመጥ ቃዛ ተቖጻጺሩ ከም ዘሎ ቀዳማይ ሚኒስተር ነታንያሁ ብተወሳኺ ሓቢሩ ኣሎ። ይኹን እምበር፣ እቲ ብቀዳማይ ሚኒስተር ነታንያሁ ዝተዋህበ ትእዛዝ ንዝተበጽሐ ስምምዕ ምቁራጽ ተኹሲ ዝጥሕስ ከም ዝኾነ ምስቲ ጉዳይ ቅርበት ዘለዎም ወገናት ገሊጾም ኣለዉ። ብመሰረት እቲ ብወርሒ ጥቅምቲ 2025 ተግባራዊ ዝኾነ ስምምዕ ምቁራጽ ተኹሲ፣ ሰራዊት እስራኤል 53 ሚእታዊት ክፋል ወሽመጥ ቃዛ ጥራይ ክቆጻጸር ዝኽእል። እስራኤል ኣቐዲማ ካብ ወሽመጥ ቃዛ ክትወጽእ መደብ ከም ዘይብላ ምሕባራ ዝዝከር እዩ። ስምምዕ ምቁራጽ ተኹሲ ተግባራዊ ካብ ዝኸውን ንደሓር ልዕሊ 2400 ጥሕሰታት ብእስራኤል ከም ተፈጸመን ብሰንኩ ልዕሊ 900 ፍልስጤማውያን ከም ተቐትሉን ጸብጻባት ይሕብሩ። ኣሜሪካ ኣብ ዞባ ኤስያ ፓሲፊክ ንኔቶ ዝመሳሰል ወታደራዊ ኪዳን ክትምስርት መደብ ከም ዘለዋ ሩስያ ሓቢራ። ሩስያ ነዚ ዝገለጸት ኣቐዲማ ኣብ ደቡብ ኮርያ ዝተራቐቐ ስርዓተ መከላኸሊ ሚሳይል ዘዋደደት ኣሜሪካ ኣብ ጃፓን እውን ተመሳሳሊ ጽዋር ንምትካል ትሸባሸብ ከም ዘላ ብምጥቃስ እያ። እዚ ናብ ጃፓን ከም ዝለኣኽ ዝሕበር ዘሎ ጽዋር ንሓባራዊ ወታደራዊ ልምምድ ዝዓለመ ምዃኑ እኳ ክግለጽ እንተጸንሐ፣ ብቐዋምነት ኣብ ግዝኣት እታ ኤስያዊት ሃገር ክዋደድ ከም ዝኾነ እዮም ናይ ቀረባ ተዓዘብቲ ዝእምቱ ዘለዉ። ኣሜሪካ ኣቐዲማ ኣውስትራልያ ኒውክለሳዊ ጽዋር ዝዋደደለን ሳብማሪናት ክትውንን ዘኽእል ስምምዕ ከም እተፈራረመት ኣይርሳዕን። እቲ ወታደራዊ ምንቅስቓሳት ንሚዛን ሓይሊ ዞባ ኤስያ ፓሲፊክ ዘመዛብል ምዃኑ እትወቅስ ሩስያ፣ ሃገራት እቲ ከባቢ ብሓባር ክቃወምኦ ጸዊዓ ኣላ። ህዝባዊት ሪፓብሊክ ቻይና እውን ንወታደራዊ ምንቅስቓሳት ኣሜሪካ ኣብ ኤስያ ክትቃወሞ ጸኒሓ እያ። ኤውሮጳዊ ሕብረት ኣብዚ ዓመት እዚ ንዩክሬን ልዕሊ 28 ቢልዮን ዶላር ዝግመት ወተሃደራዊ ደገፍ ከም ዝገበረላ ኣፍሊጡ። ዝዓበየ ክፋል እቲ ደገፍ ኣብ ምምዕባል ድሮናት ከም ዝውዕል ፕረዚደንት ኮሚሽን ኤውሮጳ ኡርሱላ ቮንደር ሌየን ሓቢራ። እቲ ወታደራዊ ሓገዝ ኣብ ተግባር እንተውዒሉ፣ ኤውሮጳዊ ሕብረት ኣብ ውሽጢ ሓደ ዓመት ንዩክሬን ካብ ዝገበሮ ደገፍ እቲ ዝዓበየ ክኸውን እዩ። እቲ ሕብረት ካብ 2022 ንደሓር ንዩክሬን ብጠቕላላ ልዕሊ 80 ቢልዮን ዶላር ዝግመት ወታደራዊ ደገፍ ከም ዝለኣኸ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኡርሱላ ቮንደር ላየን ዩክሬን ኣባልነት ኤውሮጳዊ ሕብረት ንኽትረክብ ምስ ፕረዚደንት ቮሎዲሚር ዘለንስኪ ከም ዘካየደት ገሊጻ። ኣባላት ኔቶ ዝኾና ሃገራት ኤውሮጳ ኲናት ዩክሬን ብዘተ ከይዓርፍ ዕንቅፋት ይፈጥራ ከም ዘለዋ እያ ሩስያ ትወቅስ። ሩስያን ካዛኺስታንን ቁጠባዊ ዝምድነአን ንምድንፋዕ ዝሕግዝ ሸውዓተ ስምምዓት ከም ዝኸተማ ሓቢረን። እቲ መራሕቲ ክልቲአን ሃገራት ትማሊ 28 ጉንበት ኣብ ከተማ ኣስታና ኣብ ዘካየድዎ ዝርርብ ዝተበጽሐ ስምምዓት፣ ንጽላታት ጸዓት፣ ንግዲ፣ ወፍሪ፣ መጓዓዝያን ካልእን ከም ዘጠቓልል ተገሊጹ ኣሎ። ከም ኣካል እቲ ስምምዓት፣ ሩስያ ንካዛኺስታን ንሰላማዊ ኣገልግሎት ዝውዕል ብኣስታት 17 ቢልዮን ዶላር ናይ ፈለማ ትካል ኒውክለሳዊ ጸዓት ክትሃንጸላ ምዃና ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ክልቲአን ሃገራት ንመጠን ዘካየድኦ ሕድሕዳዊ ወፍሪ ብዓይነትን መጠንን ከም ዘዕብየኦ ገሊጸን። ሩስያን ካዛኺስታንን ኣብ 2025 ኣስታት 28 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ እዮም ጸብጻባት ዝጠቕሱ። ናይ መወዳእታ ዜና። ኣብ ኬንያ ኣብ ቤት ትምህርቲ ብዝተኸስተ ሓደጋ ባርዕ ሰብኣውን ንዋታውን ክሳራታት ወሪዱ። በቲ ትማሊ 28 ጉንበት ዘጋጠመ ሓደጋ ዛጊት 16 ተምሃሮ ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ኬንያ፣ ህሱያ ዝርከብዎም ልዕሊ 70 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ይእመት። ጠንቂ እቲ ሓደጋ ከም ዘይተፈልጠን መርመራ ይካየድ ከም ዘሎን እቶም ሰብ መዚ ወሲኾም ሓቢሮም። ኣብ ኬንያ ኣብ 2001ን 2024ን ኣብ ኣብያተ ትምህርቲ ብዝተኸስተ ሓደጋታት ባርዕ ኣስታት 90 ሰባት ከም ዝሞቱ ጸብጻባት የረድኡ። ዜና ንምዝዛም ኣርእስታቱ ክደግመልኩም። መራሕቲ ሰርቢያን ኤኳቶርያል ጊኒን ናይ ዮሃና መልእኽቲ ሰዲዶም። ልኡኽ ውድብ ትምህርቲ፣ ስነ ፍልጠትን ባህልን ሕቡራት ሃገራት ዩኔስኮ ምስ ላዕለዎት ሰብ መዚ መንግስቲ ኤርትራ ዘትዩ። ጽምብል መበል 35 ዓመት ናጽነት ኤርትራ ኣብ ቀጽሪ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ጀኔቫ ተባዒሉ። ኣሜሪካን ኢራንን ስምምዕ ምቁራጽ ተኹሲ ብ60 መዓልታት ንምንዋሕን ዝርርብ ንምጅማርን ኣብ መባእታዊ ስምምዕ በጺሐን። ኤውሮጳዊ ሕብረት ኣብ ልዕሊ እስራኤላውያን ሰፋሮ ሓድሽ እገዳ ኣጽዲቑ። ሩስያ ተወሳኺ ሰራዊት ኣሜሪካ ናብ ዶባታ ምውፋር ዘይቅቡልን ንዞባዊ ወጥሪ ዘጋድድን ከም ዝኾነ ጠንቂቓ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።